بعال سره أنبسا بني بعال سره أنبسا بني بعال سره أنبسا. سلام كمي تخونو كبرات تخطاتلتي سي ام اكسترا شو على توزينا سبورت حيزنا لكم قريبنا لنا امكتتا لكم بخبر نقدم. زور بولند قدام بناي شهر شاي مدرخ قصيل وعلو ابزا كاوار وايس تبغيسا اب بوكوفينا ريسورس تزازمت ودر تقدانم 186 كيلومتر رحقت شفينو وعلوم اذا اب ترير نشتو عقبت تزازمت ودر لعلي 3194 متر بمحكواريم تقدانم تبصحما نزا ودر ود 21 عمت بيلجيماوي ابال كلوب ريل تريك نيستيباو نخلاي غزيو بزي تقاصاصي ناي مدرخ قداماي كوينو كزازمن كلو 1.66 كال ازدحار ايرتراو تقداماي استانايدوك مولو برهان بل 33 درجة حيزو بجزء زي تبلت تقداماي UAE إيطالياوي ديغو إليسي خاكال أيكوينو ودرو فاتسيمو أبزا مدرخ ربع عيداتوه دنماركاو جوناس فينغارد بيتشامالها جيناب زبان لا ينوك جبما ب20 شمونتن دقيق 40 شمونتن كال إتن دحيرو كاب 200 كلتن ناب 50 شمونتن كبيلو إيطالياوي إليسي خاب 10 سكال دحيرو أبتامالاي سعب قتليا ماينت ماليا إيطالياوي إليسي بحيتوالو شوسان حموشنت بزلو جوناس فينغارد كاكال أيكوين يقتلو نبوز تقداماي توهب جن بولانداو ميكائيل بوليتا 10 شوعات نتبيزوها لله لتقداماي ألبيسين ديسيونيك سويزرلانداوي سيلفان ديلر بكيفة وركبوا له بولنداوي ميكائيل بالوتا كابز نبرون درجان تحت سحب له بقانتا درجة UAE جينا بسوسان 4 ساعات شمونتن نتبزيرو 4 تقلس على ازو الدر صباح كاب ويلزيسيكا كساب كراكو 140 كلتنت ب1 كيلومتر بزنوحاتو مغارجو كعصيو بعربي مغارجو زقنطه قطمات كعسو اغر بريمير ليج عد انجليز مانشستر يونايتد مس فولهام افلام صوتا تدلاديلا زكايرت صوتا عود كم زقن عيرسعن نانكو ناي 9 دقيق زوسد قطم شوتو زبركته هولنداوي جوشوا زيركلي بزنصبار اوناي مصوات منفس بوزحات نعدا تريفلو ابتا غانتان زلو صغمات ناي مزغاب شوتو خا مفتح استرخبو يمثل مهلاو تنتنتي يحبرو تغيراتيو معركن زلوت اب منصا اب ملو دا انتاي بقعت كرينايو بحد خوينا منقصل شعات تورحي زكايدو درات نعزبو كخونيو اب صوتا تراناي قطر 10 تحيزاتو كازيميرو عدلات كوانت فتره شوتو ابيو وعلو بزي كازي كوب ماينو ماسون ماونت عماد دايلو برونو فرنانديز ماركوس راشفورد اليكاندرو غارناچو زامسلو زنا صوتا تنصبارقو ابتناي مخفت صوتا جن شوتو كبركتو ايكالون دحرتي بزح عرس ترخب عوت كابتون باسلطان نايتا غانتا زنبره سر أليكس فورغسون زنا زنبره كين مانشستر زغفتو نطبين مصاي زلك ايكونن إريك تنهاج نزعمتي حالفا يكون كا سليلكا زملسي بمبال تحرق تنتاني اب سكاي سبورت زغبرو صانحي ترديو كين مستناي قدما سلطان اياكس امستردام بزح كم زي سامعيو زغلت كابزينا نايزا غانتا كيوصانا انصار فلان بروس منقصقاز زنصبارقن ازين حرغنياتات قلعت بتبب استخلاخله انجليزاوي هاري ماغواير ولاكوا مس مارتينيز بمخان زلعله ترانت تتصاوته 9 دقائق ግን كيتصاوته اب 91 دقيق دحري بجون ايفانس تلوط موصو دحيرو غازيطاو مقلص زغبر إريك تنهاج نمنتاي كخيرو كم زمرص تحاتيتو كملسن كلو كونتات عنو صبو اينبرن مسبر تغاطيمو مالت غنا يكونن ግን بااتوكرو مستمتكو كعرفو مريص بمبال اب تصاوتو زلو من كبخباب ريو مانشستر يونايتد ناي كلايسومن صوتا امس برايتن تكايدو صوتا كخونيو ابزعوت انت مزغيبا خا دغفتا ترغاغيوم غعزوم كملكوتيوم أسلطاني باريس سان جيرمين لويس إنري كانغالو رايس دحرتي ام مخفت صوتا ليغ حد فرنسا زغاطمو مغداتي نسامنتات كاب صوتا كم زرح اميتو از بورتغالاو قاي بي اس جي مس لهيفر زنبرا فالماي صوتا ابالان صارغانتا ايتيني كينوكو كعسو كمنطل كبل اب اغرو دحرت فصمو غيغان 20 دقائق راي راموس تصاويتو ፍጹም ቃንዛ ገርፎ ስለዘይ ካለ በህጹጽ ራንዳሎ ኮሎ ከም ቅያር አትዩ ናሃጓፍ ናይዝት ቃይን ምሽፋንካ ዓላምታ ጋንታ ሉዊስ ኤንቲ ካብ አባላቱ ዝሓሸን ምምራጽ ሃሰው ይብላሎ ኣብቲ ጾታ PSG 4 በሓደ ብምዕዋት 3 ነጥብ ከሲባክ ትወጽ ዝለዓለ ትራዝ ነበሮ ኮሎ ኸኣ በቀንዳ ዓይንቲ ኤንሪክ መሊኡ ምህላው ይግለጽ PSG ዝመጽ ሰሙን ጾታ አንጻር ሞንቴፔሌር ክኸውንዩ
ዝኸበልኩም ተኸታተልትና ዝተፈላለዩ ክለባት ኩዕሶ እግሪ ዝምእመን ተጻዋታይ ካብን ናብን ኣብ ምስጋር ይርከባ። ኣብዚ ሒዝንያ ዘለና ክራማት ድማ ዝተፈላለዩ ዜናታት ሒዙ ይቅጽል ኣሎ። እንግሊዛዊት ክለብ ቸልሲ ንፊሊክስ ካብ አትሌቲኮ ማድሪድ ምሽማት ተቃሪባ ምህላዋ ይግለጽ ኣሎ። ሓደ ካብ ፍሉጣት ወኪላት ተጻዋታይ ዓለምና ዝኾነ ፋብሪዚዮ ሮማኖ ክልቲአን ጋንታታት ናብ ስምዕ ይቀርባ ኣለዋ። ብዓርቢ ኣወንታዊ ዝርብ ተኻይዱሎ። እዚ ፖርቱጋላዊ ተጻዋታይ ኣብ ስታንፎርድ ብሪጅ ዝቀርበሉ ውዕላት ኣይተሓምሰመን ኢሉ ብተወሳኺ 51 ሚልዮን ፓውንድ 66 ሚልዮን ዶላር ማህያ ክኽፈል ዝብል ወረ ሓቂ ከም ዘይኮነ ተገሊጹ። እንተኾነ ግን ቸልሲ ኣብ ቀረባ እዋን ጥራይን ፍርያማ ኣካዳሚያ ዝኾነ ካላገር ካብ ቀዳሚት ጋንታ ብመንገዲ ሓድሽ ኣሰልጣኒኣ ኢንዞ ማሪስካ ቢላብ ዝቀረባ ጠቕሊላ ምእለያ ብወግዕ ሓቢራያ። መንጸር ዝፍሊክስ ግን ንዓመታት ካብ አትሌቲኮ ክወፅእ ድላይ ጸኒሕዎ እዩ። እዚ ኣብ ወርሒ ሐምለ ናይ 2019 ካብ በነፊካ ናብ አትሌቲኮ ማድሪድ ብራብዓይ ናይቲ እዋን ዝኸበረ ተባሂሉ ዝተመዝገበ 113 ሚልዮን ፓውንድ 146 ሚልዮን ዶላር ዝበጽሕ መጠነ ገንዘብ ምስታ ጋንታ ዝተጸምበረ ጃኦ ፊሊክስ ግን ልዕሊ 2 ዓመት ድሕሪ ምጽዋቱ ኣብ መወዳእታ 2021 ምስ አሰልጣኒ ዲየጎ ሲሞነ ክቃዶ ኣይከኣለን። ካብ ሽዑ ጀሚሩ ድማ ኣብ ምትላኽ ጸኒሖም። እዚ መዳይ እዚ ን2 ዓመት ዝኣክል ዘይቁሱን ናይ ጾታ ግዜ ዘሕለፈ እስፓኛዊ ኣብዚ ሒዝንያ ዘለና ወቕቲ ናይ ምስጋር ተጻዋቲ አትሌቲኮ ማድሪድ ለቆንቶ ኮይና 60 ሚልዮን ፓውንድ ከፊለን ክወስድኦ ኣብ መሸጣ ኣቕሪባቶ ጸኒሓ። ኣብ ትሕቲ ቸልሲ ብምዃን ብልቓሕ ምስ ክሪስታል ፓላስ፣ ዌስት ብሮም፣ ስዋንሲ፣ ቻርልተን ዝተጻወተ ወዲ 24 ዓመት እንግሊዛዊ ኣከፋፋሊ ኮነል ካላገር ናብ ስፓኛዊት አትሌቲኮ ማድሪድ ናይ ምግዓዝ መስርሕ ክውን እንተኾይኑ ፍሊክስ ናብ ቸልሲ ክመጽእ ዘሸግር ከም ዘየለ የረድኡ። እቲ ዝውውር ኣብ ሰሙን መወዳእታ መፈጸምታ ክረክብ ድማ ተስፋ ይግበር። በአርሰናል ክህደን ጽንሐ ኣባል ስፓኛዊት ክለብ ሪያል ሶሲዳድ ሚካኤል ሞሪኖ ድሕሪት ያፈላም ናይ መኽፈቲ ግጥማት አንጻር ራዮ ቫያካኖ ክለቡ ዝገበረቶ ጾታ ዘይምውራዱ ሲዕቡ ናብታ መድፈኛታት ዝብል ቅጽል ስም ትፍለጥ ክለብ ናይ ምግዓዙ መስርሕ ርግጽና ኾነ ዝመጽ ዘሎ ይመስል። ብዓርቢ ከም ዝተገልጸ አርሰናል ነቲ ወዲ 28 ዓመት ስፓኛዊ ኣከፋፋሊ ብ29.8 ሚልዮን ፓውንድ ናብ ሜዳ ከተምጽኦ ኣብ ስምዕ ከም ዝበጽሑ ክንገር ጸኒሑ እዩ። ኣብ ዝቐረባ መዓልታት ድማ ኣብታ ሰሜን ለንደናዊት ጋንታ ክርአ ተስፋታት ኣሎ። አሰልጣኒ ሪያል ሶሲዳድ ኢምቂኖል አልጉቺል ብዛዕባ ምእላይ ሞሪኖ ካብ መሳርዑ ኣብ ዝተሓተተሉ ሞሪኖ ምስ ካልእ ክለባ ምዝራብ በምህላው ካብ መሳርዕና ኣሊና ያለና ተስፋ ይገብር ኣብ መዕለብ ክበጽሕ ክብል ተዛሪቡ። ሚካኤል ሞሪኖ ኣብ ሶሲዳድ ዘጽንሖ ኮንትራት ኣብ 2025 እዩ ዘብቅዕ። ሞሪኖ ዝሓለፈ ዓመት ስፖርት ኣብ 44 ጾታት ክለቡ ተሰሊፉ ክጻወት ዝበቅዐ ካብ ወሰን ተጻወት ሶሲዳድ ኮይኑ ነታ ክለብ ካብ ምክልኻል ተበጊሱ 8 ሽቶታት ኣውጢሩ ነይሩ። ኣብ ዓመት 2017-18 ሚካኤል ሞሪኖ ምስ ኒውካስል ንሓደ ዓመት ስፖርት ክጻወት በቅዒ ብምንባሩ ፕሪምየር ሊግ ከም ዘይሕድሶ ዝረበሉ ኮይኑ ኣብ 2022-2023 ምስ ናይ ሕልሚ ጋንታ ላሊጋ ኣትዩ ምንባሩ ይፍለጥ። ሞሪኖ ንሶሲዳድ ኣብ 242 ጸወታታት ክስለፍ ክኢሉ ነይሩ። ተኸላኻሊ ማን ሲቲ ፖርቱጋላዊ ጃኦ ካንሴሎ ናብ ባርሳ ንምጽምባር ተቃሪቡ ምህላው ኣብ ዝንገሮ ዘሎ እዋን ፖርቱጋላዊ ናብ ሲቲ ብምጽምባር ዝከኣለው ይገብር ምህላው ተሓምቢሩ። ዝሓለፈ ዓመት ንሙሉእ ዓመት ስፖርት ካብ ማን ሲቲ ናብ ባርሳ ብለቃሕ ዝተጻወተ ኮይኑ እዚ ተኸላኻሊ ካብ መደባት ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ወጻኢ ብምዃን ማን ሲቲ ናብ ዝኾነት ክትዕድጎ ደሊ ክለብ ንምሻጡ ድሉት እያ ዘላ። ዝሓለፈ ወርሒ ክለባት ስዑድ ዓረብ ካንሴሎ ንምዕዳግ ናብ ማን ሲቲ ብተደጋጋሚ ሕቶ ናብ ዘቕረባሉ ካንሴሎ ከም ዝነጸጎ ይዝከር። ካንሴሎ ኪኒዮን ባርሳ ናብ ካልእ ክለብ ክጽምበር ዝኾነ መደብ ከም ዘይብሉ ብተደጋጋሚ ሓቢሩ እዩ። ባርሳ ደጊማን ካንሴሎ ብለቃሕ ከተፈርሞ ኣብ ተቃሪባሉ ዘላ እዋን ማን ሲቲ ዝኾነ ክፋል ደሞዙ ከም ዘይተኸፍል ንባርሳ ብምሕባር ሙሉእ ደሞዙ ባርሳ ምስ ተኸፍሎት ናይ ለቃሕ ውዕል ክውን ከም ዝኸውን ገሊጻ ኣላ። ጃኦ ካንሴሎ እውን ደሞዙ ብምቕናስ ምስ ባርሳ ክጽምበር ደላይ ከም ዘለዎ ምስ ተጻዋታይ ቅርበት ዘለዎም ወገናት ይሕብሩ። ትማሊ ማንቸስተር ዩናይትድ ንፉልሃም 1-0 ብምስዓር መሪሕነት ፕሪምየር ሊግ ሒዛ ምሕዳራ ዝዝከር ኮይኑ ኣብቲ ጾታ ብዙሓት እትዋሸቶታት ዝባኸነ ሓለቓ ጋንታ ብሩኖ ፈርናንደዝ ብናይ ማሕበራዊ መራኸቢታት ሕሳቡ ንደገፍቲ ክለቡ ይቕሬታ ሓቲቱ። ብሩኖ ፈርናንደዝ ኣብ ኦልትራፎርድ ኣብ ዝጸንሑ 4 ዓመታት 79 ሸቶታትን 67 ቅርብን ንሬድ ዴቪልስ ብምግባር ይዝከር። ብሩኖ ድሕሪ ጾታ ብናይ ትዊተር ሕሳቡ ይቕሬታ ዝሓተተ ኮይኑ እዚ ፖርቱጋላዊ ኣብ መግለጺኡ ዝተሰማዓኒ ጓሂ ከቢድ እዩ ይቕሬታ ንኹልኹም ኣብ ፋንታዚ ዝሓዝኩምኒ በዚ ኣይብቅዕኒ ክኽሕሰኩም ክብል እዩ ጽሒፉ። ብኦንላይን ካብ ዝተጻወቱ መዘናግዒታት ፋንታዚ ፕሪምየር ሊግ ልዕሊ 10 ሚልዮን ተጻዋቱ ዘለዎ ኮይኑ ብሩኖ ፈርናንደዝ ኣብ ጾታ ዋግኡ 8.5 ሚልዮን እዩ። ኣብዚ ዓመት ስፖርት ካብ 10 ሚልዮን ተጻዋቱ ፋንታዚ እቶም 20 ሚእታዊት ነዚ ተጻዋታይ ኣብ ጋንቶኦም ኣሰጋጊሮሞ ጸኒሖም።
ድሕሪ ኣብ መኽፈት ፕሪምየር ሊግ ሊቨርፑል ንኢፕስዊች 2-0 ዝረታዓትሉ ጸወታ ንቐዳሚት ሸቶ ክለቡ ዝሃንደሰን ንኻልኢት ዘቑጥረን ግብጻዊ መሐመድ ሳላሕ ክብረ ወሰን ሰይሩ። ሳላሕ ንፍራንክ ላምፓርድ፣ ኣለን ሸረርን ዋይን ሩንን ኣብ 8 ተኸታተልቲ መኽፈት ጸወታ ፕሪምየር ሊግ ሸቶ ብምዝጋቡ ወይ ቅርብ ብምግባር ሒዞሞ ዝጸንሑ ክብረ ወሰን ተመዓራርዩ ድሕሪ ምጽናሕ ናብ 9 ከባቢሉ ብስሙ ኣጽሒፉ ኣሎ። እንኮ ሳላሕ ሸቶ ዘቑፀረላ መኽፈቲ ዓሚ ኮይና ኣብቲ ሊቨርፑል ምስ ቸልሲ 1-1 ዝተፈላለየትሉ ጸወታ ኮይና ኣብቲ ግጥም ሉዊስ ዲያዝ ሸቶ ሊቨርፑል ኣብ ዘመዝገበሉ ጸወታ ሳላሕ ነታ ሸቶ ምህንዳሱ ይፍለጥ። ንሓላው ልዳት ማቴዎ ጆርገንሰን ናብ ቸልሲ ሸጠት ቪላሪያል ክሳብ ሕጂ ዝኾነ ሓላው ልዳት ዘየፈረመት ኮይና እዛ ክለብ ንሓላው ልዳት ሪያል ቤቲስ ንምፍራም ትሰርሕ ኣላ። ወዲ 26 ዓመት ሓላው ልዳት ሪያል ቤቲስ ኣልቫሮ ቫለስ ሓደ ካብ ዝበለጹ መንእሰያት ሓለውቲ ልዳት ላሊጋ ኮይኑ ቪላሪያል ንምፍራሙ ልዑል ተገዳስነት ኣብ ዘርአየትሉ እዋን እዚ ሓላው ልዳት ናብ ሪያል ቤቲስ ክሰጋገር ድላይ ዘለዎ ብምዃን ቪላሪያል ዘለዎ ኣማራጺ ንሓላው ልዳት ሪያል ቤቲስ ሩይ ሲልቫ ንምፍራም ምስ ክለቡ ሪያል ቤቲስ ትዘራረብ ኣላ። ክቡራት ተኸታተልትና ንሕጂ ሒዝና ዝቐረብና ዜና ስፖርት ዝክትከታተልዎ ጽናሕኩም እዩ። ኣብዚ ቅጽል ምክትታልኩም ኣይተቋርጹ ካልእ እውን ስለ ዘሎ እተን 4 ሕግታት ሼር፣ ላይክ፣ ሳብስክራይብ፣ ኮሜንታይት ዝበልዎን ወድሓንኩም ኣንበሳ ቢኒ በዓል ስረ ኣንበሳ ኣንበሳ ቢኒ በዓል ስረ ኣንበሳ ኣንበሳ ቢኒ በዓል ስረ ኣንበሳ